ሰላም ከመይ ጸኒሖም ክቡራትን ተመልከትን ሰማዕትና ሚድያ ንሎማዓንቲ ዝበልናይ ምዕባለታትን ዜናታትን ሒዝናልኩም ቀሪብና ኣለና ንኽትከታተሉና እንዳዓደምና እዚ ቪድዮ ላይክ ጌርኩም ክጅምርዎን ሼር ሳብስክራይብ ብምግባር ድማ ቤተሰብ ንኽትኮኑ ናቲ ሚድያ ብኽብሪ ይዕድም። ኣብ ዝርዝራቶም ክነዝግረኩም ዶክተር ደብረጽዮን ገብረሚካኤል ሓሳቡ ቀይር ኣሎ። እቲ ዶክተር ዝምራሕ ጉጅለ ሕወሓት ኣዲስ ኣበባ ኣትዩ ኣሎ። ህዝቢ ብሰንኪ ንሕንሕ ስልጣን መራሕቲ ሕወሓት ኣብ ከቢድ ሻዕለት ኩናት ኣቲና ንርከብ እናበለ እዩ ዘሎ። ምክትል ኣቦ ወንበር ሓደ ጉጅለ ሕወሓት ኣቶ ኣማኒኤል ኣሰፋ ኣብ ትግራይ ንኹሉ ትግራዋይ ፖለቲካዊ ኣተሓሳስባ ተዋጥኦ ብሄራዊ መንግስቲ ከም ዘይቕበሉ ኣመልኪቱ ኣሎ። ውሳነ ዘተ ናይ መወዳእታ መዕለዊ ቅልውላው ትግራይ ክካየድ ምድላዋት ይግበር ኣሎ። ኣብ ርእሰ ከተማ መቐለ ዕጡቓት ንሓደ ዶክተር ትግራዋይ ዓፊኖም መግለፂታት ህግደፍን ሕወሓትን ወፂኦም ኣለው። ነተን መግለፂታት ብተመሳሳሊ ነቐፌታታት ቀሪቡ ኣሎ። ብዛዕባ እዚኦምን ካልኦትን ብዝርዝር ክንነግረኩም ኢና። ሳና ጽንሑ ጉጅለ ሕወሓት ዓፈናን መጭወይትን ኣጠናኺሩ ቀፂሉ ኣሎ። እቲ ስልጣን ግዜያዊ ምምሕዳር ብሓይሊ ዕጡቕ ዝቆጻጸር ዘሎ ዝተፈንጨለ ሕጋዊ ሰውነት ዘይረኸበ ጉጅለ ሕወሓት ኣብ ልዕሊ ተጋሩ ከበድቲ ጥሕሰት ሰብኣዊ መሰላት ኣጠናኺሩ ቀፂሉሉ ይርከብ። ትማሊ ኣብ ርእሰ ከተማ ትግራይ መቐለ ሓደ ትግራዋይ ዶክተር እቶም ዝተላኹ ዕጡቓት ቀውዮም ወሲዶምዎ። ዶክተር ሃይለ ገብሩ ኣብ ዕለታዊ ስርሑ ኢሉ ናብ ገዙ ኣብ ዝኣትወሉ ኣብ በሪ ገዙ ተጸቢዮም እዮም ብሓይሊ ዕጥቂ ዓፊኖም ወሲዶምዎ። በዓልቲ ቤት ዶክተር ሃይለ ዝኾነት ወይዘሮ ለምለም ሃይለ በዓል ገዛ ዕጡቓት ካብ በሪ ገዙ ጨውዮም ወሲዶምዎ ከም ዘለው ሓቢር ኣላ። ዶክተር ሃይለ ንዓዱን ህዝቡን እምበር ካሊእ ዝገብሮ ነገር የለን እዩ ዝበለት ወይዘሮ ለምለም ሃይለ ኣመራርሓ ወረዳ ሰሓርቲ የፈራርሕዎ ከም ዝነበሩ እያ ኣዘኻኺራ። ድሕሪ ዝወፀ ሓበሬታ ከም ዘመላኽቶ ዶክተር ሃይለ ገብሩ ለይቲ ሰዓት 10 ኣብ በሪ ገዝኡ ተደርቢዩ ከም ዝተረኸበ እዩ ተገሊጹ። እቶም ቤት ጽሕፈት ሕወሓት ዝእዝዙ ዕጡቓት ህዝባዊ ምምሕዳር ብሓይሊ ንምቁፅጻር እናካየድዎ ዝቐነዩ ዘይሕጋዊ ምንቅስቓስ ኣብ ልዕሊ እዚ ዝተቃወሙ ኣመራርሓን ሰራሕተኛ ግዜያዊ ምምሕዳርን ጥይት እናተኮሱ ሰብ ቀቲሎምን ብዙሓት ድማ ቆሲሎም እዮም። ኣብ ዞባ ደቡብ ምብራቕ ዘጋጠመ ወረዳ ዓዲ ጉደም ብዝተገበረ እኹል መረዳእታ ኮይኑ ትሕሰት ሰብኣዊ መሰላት ይኽሰሱ እዮም ዘለው። ኣብዚ ሕዚ ግዜ ድማ ኣብተን ግዜያዊ ምምሕዳር ደገፍ ኣለወን ዝበልወን ከባቢታት ድማ ብዕጡቓት ዝተሓገዘ መጭወይትን ማእሰርትን የካይዱ ከም ዘለው ኣብ ልዕሊ ዜጋታት ትሕሰት ሰብኣዊ መሰላት ተጠናኺሮም ይቕፅሉ ከም ዘለው እዮም እቶም ዝወፅኡ ዘለው ሓበሬታታት ዘመላኽቱ። ኣብ ትግራይ ንኹሉ ዝሓቆፈ መንግስቲ ክህሉ ከም ዘይደልዩ እቲ ብዶክተር ደብረጽዮን ገብረሚካኤል ዝምራሕ ጉጅለ ሕወሓት ገሊጹ ዘሎ። ምክትል ኣቦ ወንበር እቲ ሕጋዊ ኣፍልጦ ዘይረኸበ ጉባኤ ዘካየደ ኣብ ልዕሊ ግዜያዊ ምምሕዳር ብሓይሊ ዝቆጻጸር ዘሎ ጉጅለ ሕወሓት ዝኾነ ኣቶ ኣማኒኤል ኣሰፋ ምስ ልዌት ሚድያ ኣብ ዝገበሮ ቃለ መሕተት እቲ ዘይውፅኢታዊ ዝኾነ ግዜያዊ ምምሕዳር ከም ብሓድሽ ተዋቒሩ ናይ ኩሎም ተጋሩ ድምፂ ዝስምዐሉ ብሄራዊ ጉባኤ ምጥያሽ ዝብል ተቐበልዎ ዲኹም ዝብል ሕቶ ተሓቲቱ ከም ዘይቐበልዎ ዘረድእ መልሲ እዩ መሊሱ። እዚ ከምዚ ኢሉ እንከሎ ዶክተር ደብረጽዮን ገብረሚካኤል ሓሳቡ ቀይር ኣሎ። ቅድሚ መዓልትታት ናብ ኣዲስ ኣበባ ንዘይምኽያድ ወሲኑ ዝነበረ ኣቦ ወንበር ሕወሓት ምዃኑ ዝፍለጥ ዶክተር ደብረጽዮን ገብረሚካኤል ናብ ኣዲስ ኣበባ ከም ዝተጓዓዘ ሰሚዕና ኣለና። እቲ ንፕሬዚደንት ግዜያዊ ምምሕዳር ንኣቶ ጌታቸው ረዳ ነበር ፕሬዚደንት እናበለ ዝፅውዕ ቀዳማይ ሚኒስተር ኣብይ ኣሕመድ ምስ ዘራቢሉ ኣዲስ ኣበባ ከም ዝተጓዓዘ እዩ ተሓቢር ዘሎ። ፕሬዚደንት ግዜያዊ ምምሕዳር ቀይርና ኢና ብመንግስቲ ፌደራል ከጽድቐልና ወሲንና ኢና ዝብል እቲ ጉጅለ ኣቐዲሙ ንጀነራል ታደሰ ወረደ ከም ዘቐረበ እዩ ገሊጹ ነይሩ። ትማሊ መንግስቲ ፌደራል ኣብቲ ኣምባሳደራት ዝሃበ ሚኒስተር ጉዳያት ወጻኢ እቲ ፍንጫል ጉጅለ ሕወሓት ስምምዕነት ፕሪቶርያ ከይትግበር እናሰርሐ እዩ። ብቦርድ መረፃ ጉባኤ ንኸካይድ ተኣዚዙ እውን እምቢ ኢሉ ምስ ፀረ ኢትዮጵያ ዝኾነ ሓይልታት ወፃኢ እውን ይራኸበን ብሓደ ይሰርሐን ክብል እዩ ዕሊ ኸይስዎም ኣቋረፂ ዘይብሉ ብሄራዊ ክሕደት ደው ይበል ኢሉ ዝጅምር እዚ መግለፂ እዚ ሰራዊትና ብምብታን ህዝቢ ትግራይ ንዝኸፍአ ሓደጋ ምቅላዕ እውን ይብል። ሰራዊት ትግራይ ጫፍ ብልሒ መኸተ ኮይኑ ህዝቢ ትግራይ ካብ ጠቕላላ ጽንተት ንምድሓን ብመስዋዕትን ብመቕሰልትን ንዘለኣለም ዘይርሳዕ ወርቃዊ ታሪክ ዘመዝገበን ህዝባዊ ሓይሊ እዩ። ሰራዊትና ምእንቲ ህዝቡ ዝኸፈሎም ከቢድ መስዋዕቲ ብዝኾነ ቃል ክግለጽ ኣይኽእልን። ብምዃኑ ድማ እዚ ሰራዊት ረዚን ዋጋ ከፊሉ ብዝፈጠሮ ዕድል ናብ ስምምዕ ፕሪቶርያ ኣቲና ኢና። ስለዚ ነዚ ጫፍ ብልሒ መኸተና ዝኾነ ሓይሊ ከይሓስካ ዝረጋገጽ ድሕነት ኮነ ብሄራዊ ረብሓ ክህሉ ኣይኽእልን። ብድምር ሰራዊትና ትማሊ ይኹን ሎሚ ዋሕድ ሰላም ህልውና ድሕነትን ህዝቢ ትግራይ እዩ። እንተኾነ ግን ከምቲ ብውሽጥን ብደገን ተዋሊድካ ሕወሓት ንምፍራስ ዝግበር ዘሎ ሰራዊትና እውን ርብርቡን ተስፉን ሲኡን ንኽብተን ዝተዋደደ ውሽጣውን ግዳማውን ሸርሕታት ክፍጸሙሉ ጸኒሖም ኣለው። ነቲ ሽርሒ ብዝግባእ ዝተረድአ ሰራዊት ትግራይ ኣብ ብሄራዊ ረብሓታት ህዝቡ ሸኺሉ ንኹሉ ዓይነት ፈተናታት ተጻዊሩን ኣብ ትግራይ ዘጋጠሞ ፖለቲካዊ ጸገማት ኣብ ትሕቲ ሕገ መንግስታዊ ስርዓትን ስምምዕ ፕሪቶርያን ኮይኑ ብሄራዊ ሓድነትና ኣብ ዝጠናኸረ ኣገባብ ንክፍትሑ
ብዕቱብ ክቃለስ ጸኒሕ ኣሎ። الሰራዊት ልቢ ዓብዪ ምእንቲ ዛመጎጎት ሃለፍእት አንጭዋ ኢሉ ንኹሎም ዓይነት ሽርሕታት ተሸኪሙ ሕድር ጽዋዕቱ ከይዕበረ ብትዕግስቲ ክንዲ ዝቃለስ ሽማሽም ብምውፃእ ኣብ ህዝቢ ክንጸልን ክብተንን ዘይተፈንቀለ እምኒ የለን። ውስናት ኣመራርሓን ጊዜያዊ ምምሕዳር ትግራይ ካብ ተልእኾታቶም ወፂኦም መጋበርያ ደጋዊ ሓይልታት ብምዃን ብሄራዊ ረብሓታት ህዝብና ኣሕሊፎም ሂቦም ኣለዉ። ከምኡውን ሕገ መንግስቲ ትግራይ ብምጥሓስ ኣብ ዝቐልድ ሕግን ስርዓትን ምፍራስ ደው መበሊ ዘይብሉ ኩነታት ይፍጠር ኣሎ ብዝብል ወድዓዊ ገምጋምን መደምዳምታን ውድብና ሰራዊትናን ህዝብናን መሰረት ብምግባር ሕግን ስርዓትን ንምኽባር ዝግበር ምንቅስቓስ ንምብታን ኣብ ልዕሊ ሰራዊትናን ኣመራርሕኡን ዘነጻጸረ ጸለመን ምፍርራሕን ብዝተፈላለዩ ሚድያታት ክንዛሕ ጸኒሑ እዩ። ሕዚ ድማ ሰራዊትና ብዘይ መራሕቲ ብምትራፍ ንምብታን ህዝብናን ንዝኸፍአ ሓደጋ ኣሕሊፍካ ንምሃብ ዝዓለመ ኣብ ጀጋኑ ኣመራርሓ ሰራዊትና ዘነጻጸረ ብሽም እገዳን ምልዓል ቅሉዕ ክሕደት ተፈጺሙ ኣሎ። እንተኾነ ግና ሰራዊትና ይኹን ኣመራርሕኡ ብፍቓድ ዝኾነ ሰብ ዝእገድን ዝባረርን ዘይኮነስ ብሄራዊ ረብሓታት ህልውና ንህዝቡ ግንባሩ ዝህብ መኸታ ሓይሊ እዩ። ብምዃን ድማ ዝኾነ ሰብ እንዳተለዓለ ከም ድሌቱ ዘጋድሎ ዝእግዶ ዘባርሮ ኣይኮነን። ስለዚ እቲ ብነበር ፕሬዚደንት ጊዜያዊ ምምሕዳር ትግራይ ፈሪሙ ውፁ ሎነ 4 ላዕለዎት ኣመራርሓ ሰራዊትና ንምእጋድን ንምብራርን ዝተጻሓፈ ደብዳቤ ኣብ ሓላፍነት ወጻኢ ዝተገብረ ተፈጻምነት ዘይብሉ ምዃኑ ሕዚ እውን ብግልፂ ክፍለጥ ይግባእ። እዚ ካብ ስልጣን ወጻኢ ዝተጻሓፈ ደብዳቤታት ዝተሸከሙ ዕላማ ድማ ኣዝዩ ሓደገኛን ህላውን ሃገራውን ከባቢያውን ኩነታት ዝተሓላለኸሉ እዋን ዳሃለና ሓላፍነት ብዝጎደሎ መንገዲ ሰራዊትና ብዘይ መራሕቲ ብምትራፍ ኣቢልካ ህዝብናን ዝኸፍአ ሓደጋ ንምቅላዕ ዝዓለመ ኮነ ተባሂሉ ዝተገበረ ሓደገኛ ፈተነ ምዃኑ ህዝብናን ሰራዊትናን ክግንዘቦ ይግባእ። ኣብ ውሽጢ ትግራይ ዝተጀመረ ሕግን ስርዓትን ናይ ምኽባር ስራሕቲ ንዝተጀመረ መስርሕ ሰላም ዘጠናኽር ሕገ መንግስታዊ ስርዓት ትግራይ ዘኽብር ዕልነት ሕግን ተሓታትነትን ዘረጋግጽ ሰላምን ጸጥታን ትግራይ ውሕስ ዝገብርን ብሄራዊ ረብሓታትና ንምሕላው ዘኽእል እምበር ጊዜያዊ ምምሕዳር ኮነ መስርሕ ሰላም ስምምዕ ፕሪቶርያ ዘፍርስ ዕላማ ይኹን ተግባር የብሉን። ህወሓትን ሰራዊት ትግራይን ድማ ቀንዲ ሰብ ዋና ስምምዕ ፕሪቶርያን ጊዜያዊ ምምሕዳርን እዮም። እንተኾነ ግን እቲ ጉጅለ ብሄራዊ ክሕደት ሕዚ እውን ሓላፍነት ዝጎደሎ ኣካይድኡ ኣጠናኺሩ ብምቕጻል ህወሓትን ሰራዊት ትግራይን ብምጽላም ብምውንጃል ኣብ ትግራይ ካብ ቁጥጥር ወጻኢ ዝኾነ ኩነታት ከጋጥም ከም ዝኽእል ብምድንጋር ሳልሳይ ወገን ናብ ትግራይ ንኽኣቱ ብቐጥታን ብተዘዋወርን ጻውዒት ገይሩ ኣሎ። ካብዚ ብምብጋስ እቲ ብሽም እግድ ዝተጻሓፈ ደብዳቤታት ካብ ስልጣን ወጻኢ ዝተገበረ ተቐባልነትን ተፈጻምነትን ዘይብሉ ምዃኑ ግምና እንዳገለጽና ኣብ ትግራይ ዘጋጠሙ ጸገማት ንምፍታሕ ውሳነታት ህወሓት ህዝብን ሰራዊትን ምትግባር መማረጽ ዘይብሉ ምዃኑ ነፍልጥ። ኣብዚ ብተወሳኺ ኣብ ትግራይ ብሓይልታት ጸጥታ ዝተጀመረ ሕገ መንግስትን ልዕልነት ሕግን ናይ ምኽባር ምንቅስቓስ ብመስርሕ ሰላም ስምምዕ ፕሪቶርያ ዘኸብር እምበር ርስ ኣይኮነን። ሰራዊትናን ኣመራርሑን ድማ መስዋዕቱ ንስምምዕ ፕሪቶርያ ዘምጽእ ሕዚ እውን ተግባራውነቱ ዝቃለስ ዘሎ እምበር ጸረ ሰላም ኣይኮነን። ህወሓት ህዝብን ሰራዊት ትግራይን ጊዜያዊ ምምሕዳር ተልእኾታትን ንምፍጻም ዘኽእሎ ምትዕራይ ኣመራርሓ ይገበረሉ እዮም ዝበሉ እምበር ይፍረስ የብሉን። ስለዚ እቲ ጉጅለ ብሄራዊ ክሕደት ብቐጥታ ብተዘዋዋሪ ሳልሳይ ወገን ናብ ትግራይ ኢዱ ንኽኣቱ ዝገብሮ ዘሎ ጻውዒት ቅሉዕ ብሄራዊ ጥልመትን ስምምዕ ፕሪቶርያ ኣብ ሓደጋ ዘእቱ ብምዃኑ ፍጹም ተቐባልነት የብሉን። ስለዝኾነ መንግስቲ ኢትዮጵያ ኮነ ማሕበረሰብ ዓለም ስምምዕ ፕሪቶርያ ብዝግባእ ብምትግባር ናብ ዘላቒ ሰላምን ሕውየትን ብምውሳድ አንገንዲ ኣወንታዊ ግዳኦም ንኽዋጽኡ ጻውዒትና እንዳቕረብና መላእ ህዝብና ኣብ ትግራይ ሕገ መንግስታዊ ስርዓት ንክኽበር ተሓታትነትን ንኽረጋገጽ ሰላምን ጸጥታን ንኽሰፍን ኣብ ዝግበሩ ዘለዉ ስራሕቲ ወሳኒ ግድዩ ንኽፍጽሙ ዘዘኻኽር ክብርን ሞገስን ንስዋዕና ህዝባዊ ወያነ ሓርነት ትግራይ መጋቢት 3 2017 ዓ.ም መቐለ ይብል። ክቡራት ሰማዕቲ ተመልከትቲ ናቲ ሚድያ እዚ ሕዚ ካብ ህወሓት ኣብዚ ሕዚ ሰዓት ኣብ መቐለ ዝተሰምዐ መግለፂ እንትኾን ኣብ ዘሎ ኩነታት ስዒቡ ድማ ካብ ትግራይ እቲ ዝነበረ ወጥሪ ኣብዚ ሕዚ ሰዓት ሰማይ ዓሪጉን ካልኦት ምትእትታዋት ይጅምሩ ከም ዘለዉ እውን ጸብጻባት ምንጭታት እውን ንናቲ ሚድያ ካብ ትግራይ በጽሕዎ ኣለዉ። ጊዜያዊ ምምሕዳር ትግራይ ምእጋድ ላዕለዎት ኣዘዝቲ ጀነራላት ሰራዊት ትግራይ ስዒቡ ብምውሳኽ እውን ፌደራል መንግስቲ ናብ ትግራይ ንኽኣቱ ጻውዒት ኣቕራቡ ስዒቡ ሓያል ነቐፌታ ካብ ትግራይ ይስማዕ ከም ዘለዎ እውን እቶም ምንጭታት ወሲኾም ይገልጹ ኣለዉ። ኣብ ማሕበራዊ ሚድያ ኣብ ዝገበርናዮ ዳህሳስን ምልከታና እውን እዚ ዘርኢ እዩ። ቀጻሊ ፕሬዚደንት ጊዜያዊ ምምሕዳር ትግራይ ጌታቸው ረዳን ካልኦት ኣመራርሓ ትግራይ ኣቦ ወንበር ውድብ ህወሓት ዶክተር ደብረጽዮን ገብረ ሚካኤል ስልጣኖም ሕዚ እውን ይጓየዩ ዶስ ዋላ ሕቶን ሻዕሎትን ህዝቢ የተሓሳስቦም ይኾን ቀፂልና ወይ እውን ጽባሕ ንሪኦ ጉዳይ እዩ። ክቡራትን ሰማዕትን ተመልከትን ናቲ ሚድያ ሎማዓት ዝበልናዮም ነዚኦም ይመስሉ ነይሮም። ንምክትታልኩም ኣዝና እንዳመስገና ነዚ ቪድዮ ላይክ፣ ሼር፣ ሳብስክራይብ ብምግባር ቤተሰብ ናቲ ሚድያ ንኽትኮኑ ብኽብሪ እንዳዓደምና ብካልኦት ጊዜያዊ ዜናታትን ምዕባለታትን ክሳብ ንራኸብ ድማ ሰናይ ጸንሒ